سلام تخطاتلت نايز channel كما يتخونو تصبوك تكونو ناي وترو تمنيتيو لومون كم وترو نخل فتشنا نقرقيرنان أقداس الناس زلوهم كم فلطهم زلنا زبلنا يحزنا غريبنا لنا علمنا أب كمي شاف ناي حدقا وريقا خمزلا كابزا فيديو زي بزح كتم مهاريكم أب سلست أربعة بوتا عبو وق كجمر كم زغل دارقا معالتاوي نتزلو لامبا ناتغسقسلو نداد ناتوسقلي زخي زلو أمونغو راشان يوكرين زنبرة كنتات أمريكان راشان أب كمي درجة بس إحنا لواكن رينا هذا كالاي أب إسرائيل لبنان ويك إسرائيل حزب الله نزل درجة كسا كندي حزب الله exact اللي انتهى كهرم كم زدلي هذا زي سنبت فيديو سديد الله نعوكن رينا توساخي أب إيسيا زقبر زلو أمونغو سمين دبون كوريا زقبر زلو أمونغو تشاينا نزكن رياي كونان بأبي يقن أبون هذا أبي تنشن كم زلو كم معلت دمنان هاري خير له كل التكابات انترينا هنري مجمريا زي أب معرباوي إيروبا زقبرو زلو أكايدا كنرينا هندي مس راشا حد عبي وتهدراو جيل جيرالا زون بعلى حد عبي ترقم زلو ويكون اسكا مجمريا بزناي ناي يو ان بزعب راشا زبالو ناي راشا أبكل تسلستا جزياب ناي راشا كمال سوكم كفتني let's listen here. Some developments. Let's talk about some developments within Russia. Now, Moscow says Ukraine used long-range U.S. weapons in this attack in Sevastopol, which makes Americans equally responsible for the attack. Now, the Pentagon said it's aware of the attack, but no more comment has followed so far. Now, do you think there'll be any further reaction from أبزنتاين لنا راشا أب زحلفة إسران سلسة معالتي كلتا معالتي برتع زخونا متقعتا تريدوا له هذا أبتي كريميا زبهالبوتا سيفاستوبول زبهالبوتا أب جماعة بحري ويكا أبتي دندس بحري أب محبس بوتا زنبرو ميسايلات ناي أمريكا كاب يوكرين ستوكوسي العلميتين حمسان سب توديو كمزلو مالت زي موتاجن انجوري وريدوا خمزلو تهريمو خمزلو كندي سبات دماميتهم كمزلو يزنقر الذكريات زي حدا كابتي راشا بتصنع قبل على سيفيلاوي علامات استهرمي مغا وتهدراوي حيلنا أمريكا سلو زقبرو دحين أبو خلنا كنسمعينا ذكريات أبي أزار أبو خين له تشاينا راشا دما كم قبر ما تسمى جمريا حنت درون ناي أمريكا أبتي بلاك سيز بحال تسلم بحر زبال أو زنبرت زنبرت هاري ما موضوع مالو أمباسادر ناي دحين أغب جانس معي ما دحري تمريس أنا كبكمي. About the terrorist attack in Crimea, Sevastopol. From what I understand, 5 attackums. One was hit and veered off course, and then the cluster munitions, they fell on a beach. Hundreds, I think 130, 140 people injured, many people dead, amongst them children. And the Russian Ministry of Defense, they have blamed the United States. U.S. attackums, U.S. cluster munitions, U.S. targeting, satellite. I imagine the drones. We're talking about the drones in the Black Sea. I think that's what we're talking about when the Ministry of Defense is saying targeting and surveillance. And I believe the Russian Foreign Ministry has even summoned the U.S. ambassador in Moscow. So the Russia كافيتاتو زلاكسي استتوكسي أطوار نا أمريكايو تي ميسايل نا أمريكايو متوكسيو نا أمريكايو نافيجيشن سيستم ناتو علامون كهرم نافيجيشن سيستم ناتو جايدز قبرز نبرا ساتلايتس نا نيتو نا أمريكانيو
كمون سليوا حبريتا زبازة اللوا درونس أبت بلاكسي زلوا نا أمريكان سلازم ملو بملو زي ولا كوكاب يوكرين مسك تقول تخالك انت بالكم زي كنتات زي ملو بملو أمريكا توافروا زلا كنتات مخانو يوم زقلت زلوا زي مالتها مالتيو أمريكا تهرمنا زلا نا أمريكا ربحة نا أمريكا قبر ملسك نباينا تزتقملو زلو قالات ون ازي قبر ملسك نبولينا خمزي سقوم تقرقل ديكولس مقصعتك هابنا إنا حلفنينا زبل زربايم تتكيبهم زلو سلازي أبزو كنات زي بفرلاي راشان أمريكان أوروبا نزقبرو زلو سقوم تراشا أزيز حول قبر ملسك كم تبزالها تبحر بزح زي كقبرو زخول إنها اللون كله بتعم تنقص خانة قبر ملسي هبو كم زلو كاب يوكرين وزاي أبكالك خطو خمزي دلي زلون كوينات نابكالا أنفت ولا كوب بزح من قد يدفون تلو الكوينات نخيس فافح بزح تنقاعي وصدهم زلو مغنياتو زيك انت مسفع فحنا يزو كوينات مالتي سالساي كوينات عالم مالتي اوريدي كوينن دي دلو جن بوقعي نابكال نجر كمعبل كله مالت سلازي راشا بزح غزي كم زي عينت كغاتن كله توزو زالا سقمتي تنقاقلو حجي عقلهم زودو زلو يمسلهم زبلو. And the Russian government said this will not go unanswered. We've had strikes, Russian military strikes at facilities and warehouses in Odessa. I'm not sure if they're connected to the missile strikes in Crimea. I imagine they are, but that's where we are at the moment. This is very, very dangerous. What are your thoughts? This is very dangerous indeed. Can I also say that there are some reports which are starting to appear in Russia that the target of the ATACMS missiles was not a military facility in Sevastopol, but the main cathedral there. In other words, a church. Now, I don't want to make it absolutely clear. I don't know. But these are Russian reports that are circulating. And what they're basically saying is that these 5 ATACMS targeted not military facilities around Sevastopol. Sevastopol, of course, is a massive naval base. It's the headquarters of the Russian Black Sea Fleet. It was created by Catherine the Great, who is commemorated in its name. The name in Greek means the city of the Empress, and the Empress is, of course, Catherine the Great. But it's a military base with many military facilities. But it's also a major population center. And apparently, the pathway of the ATACMS missiles, according to the Russians, was not focused on military installations, but might have been targeting the main cathedral. Now, if that is true... So, እንታይ ዝብል ዘሎ ዝወፅ ዘሎ ሓበሬታታት ዘሰንብድ እንድዩ ሓደ ካብቲ ዝበሃል ዘሎ ዝብሎ ዘሎ ሪፖርት ዝወፅ ዘሎ ሪፖርት ክወፅ ከሎ ድማ ኣብ ራሻ ይወሪድ ዘሎ እቲ መጥቃዕቲ ራሻውያን ድማ ሪፖርት ክህቡ ዝኽእሉ ብዛዕባ እቲ ዝጥቀምሉ ዘሎ ኣታክ ምስ ዝበሃል ሚሳይላት ብዙሕ ግዜ ነቲ ዘድልይዎ ወታደራዊ ዕላማታት ኣይሓርመለዎም እዩ ዘሎ ምክንያቱ ኤር ዲፈንስ ሲስተም ስለ ዘሎ ራሻ ስለዚ እቲ ዝሃረሞ ከተማ ዓብዪ ናቫል ቤዝ ናይ ራሻ ዘለዎ እዩ ሓይሊ ባሕሪ ዘለዎ እዩ ግን ኣብቲ ወታደራዊ ኢንስታሌሽን ዘለዎ ይኮኑን ዝሃርሙ ዘለዎ ኢሉ ቀንዲ ዕላማ ናቶም ዝነበረ ከም ዝበሃል ዘሎ ኢሉ ርግፀኛ ግን ኣይኮንኩን ኢሉ ባዕለይ ፕሩፍ ስለ ዘይገበርኮ ካቴድራል ናይ ቤተክርስትያን ኣላ ናይ ኦርቶዶክስ እዮም ሶም ራሻውያን ካቴድራል ናይ ቤተክርስትያን ናብ ኣዮም ታርጌት ገይሮም ነይሮም ስለዚ ካብኡ ስዒቶም ግን ኣብቲ ሲቪላዊ ህዝቢ ዝቕመጠሉ ቦታ እዮም ሃሪሞም ዘለዉ ኢሉ ስለዚ እቲ ዕላማ ነቲ ወታደራዊ ዕላማ ከም ዘይኮነ ወይ እውን ታርጌት ዝገብርዎ ዘለዉ ሲቪላዊ ሲቪል ዝቕመጥሉ ቦታ ምዃኑ እዚ ድማ ብዙሓት ኣብ ትዊተር እውን ገበናይ ኩናት ብምባል ረቂሖሞን ገሊፆሞን ነይሮም እዮም ብዛዕባ እዚኣ ክመለሳ ኢና ኣምባሳደር ናይ ራሻ ኣብ ዩኤን ዝበሎ ስምዑ ሕጂ deep into the Russian territory. We are not surprised that the Western media keep silent about this tragedy. The lives of the Russian civilians are of no interest to them. The lack of any meaningful response from the UN Secretariat that is supposed to stand against such obvious crimes and violations of international law is even more regretful. It is a clear example. እንታይ ይብል ኣሎ ናይ ብሓቂ ዘስደምም ክስተት ኢና ንርኢ ዘለና እንታይ ዝብል ዘሎ እቲ ዩኤን ዝበሃል ኣብ ጀኔቫ ኮፍ ኢሉ ዘሎ ኣብ ኒውዮርክ ዘሎ ዩኤን ራሻውያን ሲቪል ክቆተሉ ከለዉ ዝኾነ ዘረባ ይዛረብኒ ኢሉ ሲቪላውያን ራሻውያን ክቆተሉ ከለዉ መግለፂ ኣይውፅን ኢሉ ዩክሬናውያን ክህረሙ ከለዉ ግን ማይክሮፎናት ገይሩ ክዛረብ ይጅምር ኢሉ ስለዚ ሲቪላውያን ራሻውያን ሰብ ኣይኮኑን ደም የብሎምን ፍጥረት ናይ ሰብ የብሎምን እዚ ኸ እንታይ ዘርኢ እቲ ዘሕዝን ባየስ ወይ እውን ወገንነት ናይቲ ዩኤን መሳርሒ ናይ ምዕራባዊ ዓለም ንምዃኑ ኣምባሳደር ናይ ራሻ ኣብ ዩኤን እዩ እዚ ከዓ ካብ ናይ ራሻ ብዘይስንፍ ኣብ ጉዳይ ናይ ኤርትራ ኢና ንሪኦ ጉዳይ ናይ ትግራይ ጀኖሳይድ እናበሉ ዓንገረር ከብልዑ እዮም ዝውዕሉ ዘለዉ ኣብ ኤርትራ ዝተፈፀመ
أزي زسكحكه أب حدا بوتا ديكون أب بزح بوتا استفدت ما جف أنا كوينات هلقيت مقتلتي مرشان حدا معالتا بيو أنت زاري بملي فلتنيم كم تاريخون كحزوي دلينيم كقلت وي دلينيم أبناي the same جاب أب إثيوبيا زقبرت ألعب كان بوتا تاتون هاي تقصوني تناي تقرأي جنب فلوي كتكاسي يخاطريو من البات تقرأي بزح سبت الموت how do you know تقرأي برتهم حزام أب جنباريهم وتيوم ميرا أب جنبار تواجيهم نزموتو وينستسعروسي ناي جبل ناي كنا تخاطب له تواجي كارا كتسعري حاجة دنما أب سيفيلاويان إن أنا بلزر سيفيلاويان بومبخ ورد أم مسجد كحردو أب بيت كريستيانات كحردو بتهانك خشوف له أخلو يرتراويان نابالات كفصوم كله أب البعث تجبره أب شعب تجبره أب غردة تجبره أب كباب كرنس تجبره أب كابي أسمراس تجبره أب كل كفارنا يرتراس تجبره حنت معلت بزعبو يزارو من يوم تعملتي زغا قفئنا يسبات مع ريونيتي ينزبال أبتناي نمعرباوي عالم زدل أجندة كون كله كابو نابو نمجمر يا جزء أنصار إسرائيل دو قبل شغمان ناتتنك قمارتي أفغاني أبزي غازة تقبر زلو نمجمر يا يوم إسرائيل كمان نفر يوم زخون يكون قداي قبروا لا ولا لا تزاربوا يبلون لكن بقفهم كمان كزارب جميل براي زاربنيم أنصار أمريكا زخول بعراق زقبرته كونينو ما يفلتوا ولا صريفه ما يفلتوا زخول بأفغانستان زورده زخول أب ليبيا زقبر زلو يوين ولا حنتي قبره زي نساتهم كتفو خلوا ولا حنتي يبلنيو دايو لتوب ربحة أما أمريكا خقود بالكله زي اللي دراماتات كفتر جنش أقام يبلو أب تشاينا معرب تشاينا أسلام يبدلوا له إسرائيل نسلام معلتا وكتشف قال لكن بزعبوا ما يزاربني قدهم لهم لأن كان أب راشا داغستان زبال ستيت برتو زخانه قبر شبراو متقعت تقايد له بزحات امنتي كريستنا ارثوذكس كاهن زركبهم بزحات سبات تقتيلهم مالو بعتقات جوجلناي مسلم ويكا قبر شبراوين اسلام زخون مالتي زون اجين ايد امريكا لو ويم زلو رشا زنتايو اجين تاكتيكس نتراشا فحفح قبلو زفتنو زلو ناي سي اي سرح مخانم باي ذا واي نزا فيديو نا قبركو خلو بريكينج نيوز زلو نغرا منغدي كغلصلكم علني. We begin with breaking news. WikiLeaks reports that its founder, Julian Assange, has left a British prison and has flown out of the country. This comes after the release of US court documents showing Assange has agreed to plead guilty to violating espionage law. The deal resolves a long-running... ريولهم WikiLeaks على مسرات زنبرة جوليان أسانج بحري كندي عمتات لا 10 عمتات اب اسر بيتاتن اب محيوراتن كلل دحر مبالو لومي تفتحو نب استراليا غصو فلاي يقبرالو انتاي يقبرناتو مستيرنا امريكا سلازوصي مستيرنا امريكا حسود دينيرو نو ابسولوت الحكي نيرو everything نسزبالو حكي تتكبيرو دما حق سلازوصي ግን هيوتو قتل وكساب حجون يفكروا له اب كرسو كف كنبل لنا يمزلو زلو سلامتاي حقتاتنا سلامتاي يوصي ويلو اي حسون they know every مبزحتو سزبلو حقنت نيرو كابسل لي انا امريكا زوص سلازخونه حبريتا كل تسزوصو خن امريكا كسع كندي سبعو مسالات تجهز مخانا بفلاي نكوينات ناي افغانستان كغلصو خلهم ناي بحقي عالمنا تزل على نقحت ويون منغست زبحال ازم عرباو عالم زلو منغست بفلاي ناي امريكا بالطعم جباتن حدغኛ መንግስት መخانو ዘቃላይ ዊኪሊክስ ጁሊያን አሳንጅ ነይሩ መጀመሪያ እንታይ ገይሮሞ ናርባተ ምስ ግዜ ኣብልዕሊ ብዙሓት ሰባትን ክትርእይዎ ኢኹም አንጻር አሜሪካን አንጻር ምዕራባውያን ሃገራትን ድሕሪ ከይዱ ወተባዕታይ መጀመሪያ ክስናት እንታይ ፈልጥሞ ኣለኹም ብዓመፅ እዮም ዝኸስዎ ጓል ዓሚፁ ይብሎ ባዕላ ካበይ ዝመፀት ጓል ዝኾነት ጓል የምፁ ድራማ ይስርሕዋ ገንዘብ ተኸፊላ ገለመለ ትመፅእ ናይ ዝሕጂ ቅድሚ ክንደይ ዓመታት ትፈልጦ ነይራ ድያ ገለ ኢሎም ብጓል ገይሮም ስለምንታይ ዝኸ ቀልጢፍካ ናይ ደቂ ኣንስትዮ ደገፍ ንኽትረክብ ወይ እውን ገለ ክፋል ናይ ሕብረተሰብ ንኽትረክብ ተመሳሳሊ ኣብ ዝሓለፈ ዓመታት ንሪኢና ኢና ኣንድሩ ቴት ዝበሃል ሓደ ውሩይ ኣብ ሶሻል ሚድያ ምስ መፀ ተቐላጢፎም ብናይ ጓል ዓመፅ እዮም ዝዓመፀቶ ጓል ክትኸስስ ኣይተረኣየትና ቤት ፍርዲ ኢቨን እተን ተዓሚፀን ተባህላ ኣዋልድ እውን ንሕና ይተዓመፅናን ብድሌትና ኢና ምስ ንኸይድ ነርና ክብላ ከለዋ ኖ ሓንጎለን ማኒፕሌትድ ስለ ዝኾነ ኣይርድአንን እዩ ዘሎ ብምባል ገፅ ኣብ ዘይትፍለጥ ጓል ገይሮም ክሳብ ሕጂ እቲ ጉዳይ ናቱ ዝኾነ ዝተሓዘ ይብሉ ኣብ ቤት ፍርዲ ግን ሸንኮለል የብልዎ ኣለዉ እንታይ ማለት እዩ ቀዳማይ ንወድ ተባዕታይ ሲንግል ሰብ ተጥቅዕወቱ ኮይኖም ሲንግል ብለኩም ኣሎ በዓል ሓዳር ይኹን እታ ቀዳመይቲ ዝጥቀሙላ ታክቲክ ጓል ዓሚፁ ዝብል ኣርእስቲ እዩ ስለምንታይ እዛ ጓል እዚኣ ብቐረባ ንደቂ ኣንስትዮ ዓመፅ ትብል ቃል ማኒፕሌት ጌርካ ብሚድያ እንተጌርካያ ቀልጢፍካ ኢማሲፔት ነቲ ሰብ ከምዚ ሓደ ሰይጣናዊ ክትገብሮ ክፉእ
حدقنيا سب نخد قبره بعمص نقول كم زعمص غيرك هتمصو خلخاي سلازي نزون لك بقى جميرهم قبل عليها دما ناي سليا ناي سبيناج كله تستباهله ጭብጡ ስለዚ ተረቦን ክሰርሕ ስለዘይ ከኣለን ሽሙ ከበላሹ ሽሙ ኣበላሽዮም እዮም ህይወቱ ኣበላሽዮም እዮም ብዙሕ ነገር ብዙሕ ህይወቱ ጉድኣት ኣምዲሎም እዮም ሕጂ ግን ኣብዚ ዝሓለፈ ምስ ናይ ብፍላይ ምስ ናይ እስራኤል ኣብ ልዕሊ ጋዛ ዝገበረቶም ህዝቢ ናይ ዓለም ብፍላይ ህዝቢ ናይ ኣሜሪካን ኤውሮፓን ኮምፕሊት ነቲ መንግስታት ናቶም እምነት ስለ ዘጉደለ ጉዳይ ናይዚ ብጣዕሚ ሰላማዊ ሰልፍን ድፊኢትን ክግበረሉ ኣሜሪካ ትገብሮ ዘላ ድማ ሰቢሩ እዮ ስለ ዘሎ ኢቨን ፖለቲካዊ ኤሊት ናይ ኣሜሪካ እውን ተመሳሳሊ ዕላማን ተመሳሳሊ ካይዳን ስለዘይ ብሉ ንኽፍታሕ ተገይሩሎ ካብቶም ኩለን ዝበለን ኩሉ ግዜ ክዝክርዋ ዘለኩም እዚኣ ኣብ ኣፍጋኒስታን ዝግበር ዘሎ ኩናት ኢሎም ንግብረ ሽበራ ንምቕታል ከም ዘይኮነ ክትፈልጡ ኣለኩም ኢሉ ታይዳ ኢሎም ናይ ኣፍጋኒስታን ኩናት ተኻየደ እዚ ኢልዎም ገንዘብ ናይ ህዝቢ ገንዘብ ናይ ሃገር ወሲድካ ናብ ኮርፖሬሽንስ ንምስግጋር ዝጥቀምሉ ሕፅበተ ገንዘብ እዩ ወይ ከዓ ማኒ ላውንድሪንግ ዝበሃል ስኪም ይብሎ ማለት እንታይ በሃል እዚ ውግነ ኣካይዳ ኣለና ኢልካ ቢልዮናት ገንዘብ ካብ መንግስቲ ወሲድካ መንግስቲ ተለቂሑ ዝወስዶ ማለት እዩ ብስም ህዝቢ ወሲዱ ነተን ዓበይቲ ኣፅዋር ዘፍርያ ካምፓኒታት ናብ ጅበን ተሰጋግረሉ ታክቲክ ስለ ዝኾነ እዩ እቲ ዕላማ ድማ ንውግእ ምስዓር ኣይኮነን ኢሉ እንታይዳ ዘይቋርፅ ውግእ ምፍጣር እዩ ኢሉ እዚኣ ዘረባ እዚኣ ካብ ዊኪሊክስ ብዙሕ ግዜ ቫይራል ዝኸደት መልእኽቲ እያ እቲ ዕላማ እቲ ውግእ ፎርኤቨር ንክኸውን ስለምንታይ እተን ኣፅዋር ዘፍርያ ካምፓኒታት ክኸስባ ስለ ዝድለ ናይ ዩክሬን ተወሲድካ ኩሉ ነገር ካልእ እውን ተወሲድካ እቲ ዕላማ ኩሉ ግዜ ትውግእ ንሓዋሩ ከም ዝቕፅል ምግባር እዩ እዚ ኩሉ ድማ ድሕሪ ክንደይ ብድሆታት ተፈትሕሉ ሕጂ እውን ጉዳይ ዝውዳእ ኣይመስለንን ግን anyway at least ተስፋ ዝህብ ኩነታት ንርኢ ኣለና legal battle between Assange and the US government. He was wanted for publishing classified US military files and documents on the WikiLeaks platform, which he founded in 2006. He had been fighting extradition to the US in the British courts, where he spent the ብዙሕ ግዜ ብዛዕባ ኤርትራውን ተዛረበ እዩ ብዛዕባ ኤርትራ እንታይ ኢሉ ኣብ ልዕሊ ኤርትራ ዝተገበረ እገዳ ብፍላይ እቲ ምስ ጅቡቲ ዝተፈብረኸ ኩነታት ክሳዕ ክንደይ ድራማ ብኤምባሲ ናይ ኣሜሪካ ዝተወደበ ከም ዝነበረን ኩነታት ናይቲ ውግእ ኢትዮጵያ ከም ዝጀመረቶ እንትኾነ እቲ ውሳነ ናይ ኮሚሽን ዶብ ዝገበሮ እንድሕሪ ባድመ ንኤርትራ ተዋሂባ ኣላ እንድሕሪ ንዑ ተቐቢላቶ ኢትዮጵያ ድማ ገብእ ነቲ ኩናት ንሳ ከም ዝጀመረቶ ምክንያቱ ባድመ ናይ ኤርትራ እንድሕሪ ኮይኑ ንኤርትራ ድማ ተወሲኑ እንተሎ እቲ ውግእ ድማ መጀመር ናቱ ብሰንኪ ባድመ እንተኮይኑ መን ይጀሚርዎ መን ይቀስቃስ ነቲ ኩናት ኢትዮጵያ እያ ስለዚ እዚ ክትቅበሎ ከም ዘይብላ ክዘራረቡ ከለዉ ዝሰሊቑ ዝወፅእ ሓበሬታ እውን ኣረጋጊፅዎ እዩ ስለዚ ብዙሕ ሓበሬታ እውን ዘውፅአ እዩ ድሕሪ ክንደይ ብፍላይ ብዛዕባ ኢትዮጵያ ትጥቀመሉ ዝነበረ ታክቲክ ብዙሕ ከይብሉ ሲወፅ where he spent the past 5 years in a high security prison. Let's get more now from our Washington bureau chief Ines Paul. Ines, what's the latest in this long-running saga? Well, this is actually really quite a spectacular turn. We have to keep in mind that Julian Assange has spent more than a decade in confinement, first in an embassy and then in prison. Now, the case has taken this dramatic turn, and extradition to the US indeed is apparently no longer under discussion. So to tell us more about this plea deal and what led to the agreement. ብሓፈሻ ናይ ዊኪሊክስ ጉዳይ ናብ ከም ዝምብፅሑ ኣዝና ንሕጎስ ተስፋ ዝህብ ኩነታት እዩ ሕጂ ምናልባት ግዜ እንተረኺበ ክመለሰ ቱማች ናብ ዳይቭ ምክገብር ምኻልኩ ብፍላይ ኣብዚ ሕጂ ሓንቲ ከረየኩም እያ ክልተ ቪድዮታት ክንርኢና Hezbollah-Israel war is on the edge of the unimaginable. It could descend into doomsday with one Hezbollah strike on Israel's nuclear facility at Dimona, the home of Israel's nuclear weapons. Israel is estimated to possess 80 nuclear bombs. If their nuclear facility is hit, it could be mass destruction through radiation, and then the Israeli... እንታይ ዝበሃል ዘሎ ብዝኻ ሓደ ዓብይ ኤስካሌሽን ወይ ከዓ ዓብይ ስጋት ዝፈጠረ ኩነታት እንዲ ተፈጢሩ ዘሎ ሕዝብላ እቲ ኣብ ደቡብ ሊባኖስ ዘሎ ምስ እስራኤል ዝግበርዎ ዘሎ ምፍጣት ዳርጋ ናብ ኩናት ዘይተርፍ ጉዳይ ናይ ግዜ ሕቶ ዳ እምበር መዓስ ክጅምር ዳ እምበር ክዋጉ ድዮም ኣይዋጉን ዝብል ሕቶ ድሮ ተሰጊሩሎ ዝመስል ክዋጉ ምዃኖም ፍሉጥ ኮይኑ ኣሎ ሕጂ እንታይ ዝብል ዘሎ እቲ ናይ ሕዝብላ መራሒ ሓንቲ ቦታ ታርጌት ገይርዋ ኣሎ ካርማ ዝደሊ ዘሎ እሳ ድማ እንታይ እያ ኒኩለራዊ ኣፅዋር ወይ ከዓ ኒኩለራዊ ፋሲሊቲ ኒኩለር ዘለዎ ናይ ኒኩለር ፀዓት ወይ ናይ ኒኩለራዊ ቴክኖሎጂ ዘለዎ ቦታ ናይ እስራኤል ፅቡቅ ገይሩ ፈሊጥዎ ላበይ ከም ዘሎ ቀዲም ኣለኹም ኤግዛክትሊ ነቲ ቦታ እቲ ድማ ክሃርሞ ይደሊ ኣሎ እቲ ቦታ እንተሃሪሞ እቲ ኒኩለራዊ
ጨረርታ ክዝርጋሕ ስለ ዝኽእል ክሳዕ ክንደይ ዳመጅ ክወርድ ከም ዝኽእል ንምግማቱ ከማን ተሸግር እዩ ስለዚ ትውግእ ኣገይ ናበይ ታርጌት ክገብሩ ከም ዝኽእሉ ጽቡቕ ገይሮም ምስጢራት ብድሮን ኢሎም ኣበይ ከም ዘሎ ድሮናት ናቶም እስራኤል ንዝኾኑ ቴክኖሎጂ ናይ ኣየር ዲፈንስ ሲስተም ናታ ከይረኣዮ ኩሉ እቲ ቦታታት ኢሎም ብቪድዮ ዘርጊሖም ኣሎ ንእስራኤል ድማ ራዕዲ ዝፈጠረ ኩነታት እዩ ሚኒስትሪ ጉዳያት ወፃኢ ናቶም ኣሜሪካ ከይዱ ምሉእ ሓገዝ ንኽረክብ ነቲ ኩናት ይልምን ኣሎ ስለዚ እቲ ኩነታት ክሳዕ ክንደይ ዓውደ ኩናት ክሳዕ ክንደይ ተቐይሩ ከም ዘሎ ንኣሽቱ ሓይልታት ንኣሽቱ ኣክተርስ ከም በዓል ሓማስ ንእስራኤል ትበዓል ቻለንጅ ገይርዋ እስራኤል ክሳብ ሕጂ ወላ ሓንቲ ክትገብሮ ዘይከኣለት ክስዕሮ ዘይከኣለት ፈተማንያ ሰብ ቀቲላ ግን ንሓማስ ክስዕሮ ኣይከኣለትን ሑቲ ዝበሃል ንሽተይ ኣክተር ንኣሜሪካ ተኣክል ቀይ ባሕሪ ከም ዘይትጥቀመሉ ገይርዋ ንኣሜሪካን ኤውሮፓን ተኣኪቦም መፂኦም ሓደ ክዳን ኣቆይሞም መዓት ተዘራርዮም መፂኦም ወላ ሓንቲ ክገብርዎ ይከኣሉ ስለዚ ዓውደ ኩናት ኮምፕሊትሊ ተቐይሩ ዘሎ ቴክኖሎጂ ተቐይሩ እዩ ቴክኖሎጂ ንዓውደ ኩናት ተቐይሩ ኣሎ ኣብዚ ዓውደ ኩናት እቲ ዝለዓለ ቴክኖሎጂካዊ ሓይሊ ዘለዋ ድማ ቻይና እያ ክሳብ ሕጂ ዓቕማ ዘይተፈተሸ ናይ በዓል ሑቲ ናይ በዓል ሒዝቦላ ናይ በዓል ኢራን ክትዛረብ ከለኻ ንኣሜሪካን ንእስራኤልን ቻለንጅ ዝገብር ዘሎ ናይ ቻይና ኣብ ግምት ኢቲኻ ክትዛረብ ተኽኢልካ እንታይ ዓይነት ዓቕሚ ክህልዎም ከም ዝኽእል ንምግማቱ እዩ ዘሸግረካ ምክንያቱ ኣብቲ ቴክኖሎጂ ኣብ ፕሮዳክሽን ኣብ ማኒፋክቸሪንግ ኣዝዮም ቅልጡፋትን ብዝሕን ዓቕምን ዘለዎን ሃገር ስለ ዝኾኑ ኢትስ ኣናዘር ሌቨል እዚ ናይ ራሻ ዓቕሚ እውን እዚ ንሪኦ ዘለና ኣሜሪካ ኣብ ሪል ታይም እናተፈተነት ውድቀታ ሓይሊ ናታ ባዕላ ተፍልጦ ኣላ ቀደም ኣሜሪካ ብምፍርራሕ ናይ ዓለም ትቆፃፀራ The nuclear cloud has no boundaries, you see. It will kill Israelis and Arabs as easily. Will Hezbollah-Israel conflict take a nuclear turn is the question. Will Hezbollah strike Israel's secret nuclear base? A couple of days ago, we asked you, is a Hezbollah versus Israel war imminent? Well, today, that question has evolved into more than just hypotheses. Just have a look at what's happening. After both Israel and Hezbollah up the war rhetoric, Hezbollah leader Hassan Nasrallah has issued a new stark warning to Israel. He has boasted that his rockets can reach Israel's southern city of Dimona. Do you know what Israel keeps in Dimona? It's nuclear reactors. Yes, that is how dangerous the situation has now become. On Saturday, Hezbollah released a video message threatening to attack Israel if a full-scale conflict were to break out in Lebanon. The video released by Hezbollah shows coordinates, both longitude and latitude. Yeah, so حزبالله ዝበሃል ዓቕሚ እቲ ሓይሊ ኣብ ደቡብ ሊባኖስ ዘሎ ሓደ ኣዝዩ ዓብዪ ወታደራዊ ዓቕምናቱ ኣፅዋራቱ ይኹን ካልእ እውን ሶፊስቲኬትድ ከም ዝኾነ ልዕሊ ኩሉ ድማ ብኣፉ ጥራይ ዘይኮነስ ብተግባር እውን ዓቕሚ ከም ዘለዎ ብድሮን ዝተሳለ ኤግዛክትሊ እቲ ዕላማታት ናይ እስራኤል ዘለዎ ወታደራዊ ዓቕምናቶም ስትራቴጂካዊ ቦታታቶም ብኮኦርዲኔት ስኢሉ ብቪድዮ ዘርጊሕዎ ኣሎ እዚ እንታይ ማለት እዩ ክሳዕ ክንዲዚ ክፈልጥዎም ዝኽእሉ እንተኮይኖም ክሳዕ ክንዲዚ ስኢሉ ከይተረኣየ ከይተሃርመ ክምለስ ዝኽእል ድሮንስ እንተለዎም ኮይኑ ነቲ ዕላማታት ንክሃርሞም ይኽእል ዶ ኣይክእልን ዝብል ብቐሊሉ ክምለስ ዝኽእል ሕቶ ኮይንዎም ኣሎ እዚ ሓደ ካብቲ ነቲ ኩነታት ናብ ዝኸፍአ ኣሰጋጊርዎ ዘሎ እዩ For potential targets, without naming any of them, reports suggest that the video shows an airport, 2 power plants, a cargo port, a gas field, and what has been described as a nuclear research center. Now that's the shocking part. One of the potential targets appears to be Israel's nuclear facility at Dimona. Israel does not admit, but what Israel keeps in Dimona has been an open secret for a very long time. It is where Israel produces plutonium. Plutonium is the primary fuel used in nuclear weapons. In fact, according to data released by Stockholm International Peace Research Institute, or SIPRI, last week, Israel has been quietly upgrading its plutonium production reactor site at Dimona. سنتين نرزلنا بحفشة تي علامة نسون تارجت جرو مزلو نيكولاراو تكنولوجي ناي إسرائيل زلو ويو شررتا زرق حلو زغل هذا جنيا سنسيتيف بوتايو علامة ناتفليتهم كهرمو يتنقوهم زلو دحر ناي حزب الله أبذكر بدارنا زلو كنا تاتي عودو كينات نبعلو كسع كنا يدسن بد مغانو حزب الله إسرائيل كسعر واي كونت علامة ترديهم لهم إسرائيل نبعنا واتراي ترديهم له امبار إسرائيل كسعر وايلهم كحسبي كلوني إسرائيل قلنا حزب الله كسعروهم كقولوا لهم بسلام كنا برتو خينهم and that makes the whole نتكل كنتات بتعمي كبيت سكبرو إسرائيل جدا كسعر كتكلالو جدا كسعر زبل زربا دما أب كذا متى درجات سحوا ماله كسعر واي قالوا نحماس درو سراويتهم يوصلوا له هجي
እዚ ቪድዮታት ካብ غዛ ዝወፅእ ክሳዕ ክንደይ ሰራዊት ናይ እስራኤል ተቐቲሉ ከም ዘሎ ብቪድዮ ዝተቐድሐ ይድንብለኩም ሳከት ከምዚ ብኣፎም ፀብፃብ ዝብዎ ዘይኮነ ነታ መኪና ክሃርምዋ ከሎ ብቪድዮ ቀዲሖም እዮም ዘውርድዎ ዘለዉ ቀዲምሎም ኤግዛክትሊ ነታ ታንካር እዮም ትማሊ ጥራይ ሓንቲ ቪድዮ ኣብ ኤክስ 48 ደቂቕ ዝንውሓታ ቪድዮ ብዕላማ እናርኣዩ ታርጌት ክትሪኦ ትኽእል ኢኻ ግን ሕልፍ ኢልካ ክትሪኦ ከለኻ ብዕላማ ርዮም ኤግዛክትሊ ንመን ክሃርሙ ምዃኖም እንታይ ከም ዘሎ የሪዩኻ ምክንያቱ ካሜራ ስለ ዘሎ ኣቕሪቦም የሪዩኻ ሽዑ ልክዕ ከቃፅሎ ከለውን ክረም ከሎን ካልኦት ትርኢ ስለዚ እቲ ዘረባ ፕሪሲሽን ሳክት ብኣፍካ ጥራይ ዘይኮነስ ክሳዕ ክንደይ ኬፓቢሊቲ እዚ ኸመን እዩ እቲ ኣብ ውሽጢ ቃዛ ብ360 ዲግሪ ተሓፂሩ ዘሎ ካብ ደገ ካብ ኩናት ዝጅምር ምስ ዝኾነ ይኹን ዓለም ክራኸብ ዘይከኣል ሓማስ እዩ እዚ ቀዲምሎ ኢማጅን ሕዝበላ ካብኡ ኣፀቢቑ እዩ ዝዓቢ ዶብ ኣለዎ ሃገር ኣለዎ ምስ ካልኦት ሃገራት ድሮ ጣሊባን ኣሽሓት ሰራዊት ክሰድድ እየ ይብላ ኣሎ ካብ ኣፍጋኒስታን ካልኦት ኩሎም ዞም ዕጡቃት ጉጅለ ኣብ ኢራቅ ዘለዉ ድዮም ኣብ ሱርያ ዘለዉ ድዮም ኣብ ካልእ ዘለዉ ኢቭን ሑቲ ሰራዊት ክሰድድ ከም ዝደሊ እንታይ ማለት እዩ እዚ ኩናት ብቐሊሉ ከስፋፍዕ ዝኽእል ምዃኑ ምክንያቱ ኣንጻር እስራኤል ክበሃል ከሎ ኩሎም እዮም ክሳተፉ ዝደልዩ ምክንያቱ እቲ እስራኤል ኣብ ልዕሊ ፈለስጢማውያን ዝገበረቶ ኣብቲ ዞባት ዘሎ ኣብቲ ማእከላይ ምብራቅ ዘሎ ህዝቢ ብርቱዕ ስምዒት እዩ ዘለዎ እቲ መንእሰይ ንስላ ሓማስ ኢሉ ኣንጻር እስራኤል ንክዋጋእ ዝደሊ መንእሰይ ኣዝዩ ብዙሕ እዩ ዘለዎ እቶም መንግስታት ናይ ስዑድያ ድዩ ናይ ግብፂ ድዩ ናይ ኢማራት ድዩ ናይ ጆርዳን ድዩ ገለመለ ንእስራኤል ዝድግፉ ክትሪኦም ከለካ ደገፍ ናይ ህዝቢ ዘለዎም ከይመስለኩም ወላ እውን ናይ መን ኢኻ ትብሎ ናይ ቱርኪ መራሕሲ ንእሽተይ መርገፂ ናቱ ናብ እስራኤል ስለ ዝቐየረ ኣባይቶ ኣብቲ ምርጫ ኮምፕሊትሊ ተሳዒሩ ምክንያቱ እቲ ህዝቢ ኣንጻር እስራኤል ተሪር መርገፂ እዩ ዘሎ እቲ ኣብ ፈለስጢማውያን ዝወርድ ዝነበረ ግፍዒ ፐርሰናሊ ዝወስዶ ኣሕዋትናን ህዝብናን ክሳዕ ክንዲ ዝግፍዒ ክወርዶም ከሎ ቀደም እጂ ኣስላም ጥራዮም ንፈለስጢም ዝድግፍዎም ዝብል ዘረባ ነይሩ ሎሚ ግን ዓለም ሙሉእ ዝድግፎም ዘሎ ኪዳ ኣሜሪካ ኩሎም ዩኒቨርሲታት ናቶም ምስ ፈለስጢማውያን እዮም ደው ኢሎም ዘሎ ኤሮጳ ምፃእ ዝበዝሐ ዩኒቨርሲታት ምስ ፈለስጢም እዮም ደው ኢሎም ዘሎ መንእሰይ ብምሉእ ምስ ፈለስጢም እዩ ደው ኢሉ ዘሎ ጥራይ እቶም ኣይሁዳውያንን እቶም ቢልዮነራትን ነቲ ሚድያ ነቲ ካልእን ስለተቆፃፀርዎ ደገፍ እስራኤል ዘለዋ ይመስለካ ዘሎ እምበር ህዝቢ እስራኤል ኣይድግፍን እዩ ዘሎ ምክንያቱ ብወቅዒ እንታይ ዓይነት ካራክተር ከም ዘለዎ ንሪኦም ስለ ዘለና ናርኣኻ ክትዕመት ተደሊኻ ግን ንዓኻ እዩ ዝምልከት As for SIPRI, Israel is believed to have around 90 nuclear weapons in its arsenal. What happens when Hezbollah decides to attack Israel's nuclear facilities in Dimona then? No points for guessing. A catastrophe. The world is already facing a nuclear risk in the form of the Russia-Ukraine war. Now West Asia has become a nuclear tinderbox. The video message released by Hezbollah also included a clip from a speech of Hezbollah chief delivered last week. And in the video, Nasrallah warns if a war is imposed on Lebanon, the resistance will fight without restraints, without rules, without limits. Hezbollah's threat will naturally rattle the Israeli Prime Minister Benjamin Netanyahu. No wonder then Netanyahu promptly sent his defense minister Yoav Gallant to Washington DC for a meeting with US officials. Gallant ከም ንሪኦ ዘለና ሚኒስትሪ ምክልኻል ናይ እስራኤል ናብ ኣሜሪካ ከይዱ ምስ ወላ እውን ምስ ስቴት ሰክረታሪ አንቶኒ ብሊንከን እውን ከም ተራኸበ ምስ ካልኦት እውን እዚ ድማ ወታደራዊ ሓገዝ ሙሉእ ብምሉእ ይደልዩ ከም ዘለውን እዚ ድማ ሓደ ካብቲ ከምኡ ክትብል ኣይትኽእልኒ ኢኻ ግን ቭላድሚር ፑቲን ዕድለኛ እዩ ዘብሎ እውን ሓደ ካብዚ ዝይታት እዩ ኣሜሪካ ሶ ዲስትራክትድ ብውግእ ኩሉ ወገን ሰሜን ኮርያ ብንየው ፑቲን ንሰሜን ኮርያ ከይዱ ኣጆኻ ኩሉ ክበካ ኢላቶ ደቡብ ኮርያ ሙሉእ ሓገዝ ናይ ኣሜሪካ ትደልላ ስለዚ ኣሜሪካ ሓንቲ ካፕተን ኤርክራፍት ካሪየር ናታ ንደቡብ ኮርያ ገፃ ከይዳ ኣላ እዚ ኣብ ደቡብ ኮርያ ሙሉእ ምድላው ክትገብር ክትክል ኣለዎ ካልኩሌሽን ናይ ፑቲን ትሪእዎ ኣለኹም ናብ ሰሜን ኮርያ ከይዱ ምስ ሰሜን ኮርያ ኩሉ ቴክኖሎጂን ሓገዝን ክገብረልካ ስለ ዝበሎ ደቡብ ኮርያ ዓብ ስጋእ ስለተሰምዐ ጃፓን ዓብ ስጋእ ስለተሰምዐ ዓቕሚ ናይ ኣሜሪካ ናብኡ ክኸይድ ክኽእል ኣለዎ ሙሉእ ምድላዋት ክገብሩ ክኽእሉሎም ደቡብ ኮርያ ንምክልኻል at the same time እስራኤል ድማ ምስ ሕዝብላ which is a big war ኢራን ድማ ኢዳ ክትክተብ ዝኾነት ትደግር ኣላ ስለዚ ኣብኡ እውን ሓንቲ ካሪየር ናታ ኣቕሪባ ኣላ ናብዚ ማለት እዩ ኣብ ዩክሬን ዝግበር ዘሎ ድማ ትሪእዎ ኣለኹም ፑቲን ድማ እጂ ቤላ ገይሩ ነዚ እውን ካልኩሌት ይገብሮ ስለ ዘሎ ነቲ ኣሜሪካ ክሃርሞ ከም ዝኾነ ረብሓታት ናይ ኣሜሪካን ቤዝስ ናይ ኣሜሪካን ቴክኖሎጂ ናይ ኣሜሪካን ዕላማታት ናይ ኣሜሪካን ታርጌት ገይሩ ክሃርም ከም ዝኾነ እዩ ዝነግር ዘሎ ኣሜሪካ ድማ ኣብዚ ኩሉ ክትምቀል እያ መን ክድግፋ እዩ ኤሮፓ ብምንታይ ክድግፋ ብመልሓሶም ብግብሪ ክሕግዝዋ ይክእሉን እዮም they have nothing ብምንታይ ክሕግዝዋ ኣሜሪካ ኣብ ክንደይ ቦታ ኤክስተንድ ኮይና ኣላ ንሪኣ ኣለና ኣብ ኣፍሪቃ ዘጋጥሞም ዘሎ ስዕረት ኣብ ካልእ ቪድዮ ክንገብሮ ኢና ስለዚ እቲ ኣሜሪካ እትኽተሎ ዘላ ስትራቴጂ ንዓዓ ኣብ ሓደጋ
نعا أبشجر نعا أبصقم زودق دامبر نعلمنا كتكم زخل كعود زخل كم زي كوني إذا مجنزع بيدلي and everything نتي أبزجي حنتي كمل لساينا زي ريبورت أبزي ريوة حنت نقر كريكم دليله is blaming the United States for a Ukrainian attack on Crimea. It marks a new escalation in tensions between Russia and the West. Moscow has summoned the U.S. ambassador to warn that it will. The Pentagon denies. Konstantin Eggert, who joins, and we can get Konstantin Eggert, who joins us now from Vilnius. Konstantin, good to see you again. So Russia claims the U.S. bears responsibility for these attacks on Sevastopol. How are they justifying their accusation? And دوتشا فيل زبحال هذا channel لا جرمانيو بجكا أنا ناي كوينات ولا حنت كالك أنا ناي سلام زي بلو أنا بزح عندي ريه كابتن ناي أمريكا زجدة نوج زتبابع ويونوج زمر كم زي دوتشا فيل ميديا ريه يلا هنانه أب جرماني زلوا جرمان كبراشة رحوا هيكون تنزله كل زي تزارب وزلوا حجري يوم سمعهم تزارب وزلوا زيام سلزقوني خادمة تسنبت أبي أوروبا مهلا أنا definitely it's a matter of time كابي أوروبا خير كم زلني نفسي نجرن له just كنا يجزي كوس دخل مركب زي أوروبا كده كم زلني نفسي نجرن له because تي أم أكيد أنا توم نحن تكابجينا عمت قال ملأ يكونن توجنا بس راشة زلوا النابرته نغني عمت بلان جرو ملأ أوروبا نحسرت عمت بوحده كل تبلان تقبرو زلوا زوج جزي نحسرت عمت قصر كم زغل نحن نقصر نسمع يبزي. do they have any evidence for their claims? First, Nicole, the answer to your last question, there is no evidence, as usually there is none. This is a very clear propaganda cliche, which aims at convincing the Russian people that it's not the war with or against Ukraine, it is a war with the West and against the West. The West is attacking Russia. And that's why there is such a reaction to ATACMS missile strike on the Crimea. The fact that the Russian government or the Russian Foreign Ministry called in the US ambassador to protest it means to highlight this idea. So, نايب حكي تحزني خا نزيوم كتر خلها تحزن نايب حكي مخنياتو نمن يمسكزن عقزلو أب عالمنا تزحيله نيكول راوي حيلي زلو راشا نوعيهم زن عقزلو انتاي سل زلو nothing they have nothing لتناي راشا أصوارات كتصور زغل ككلاغل زغل تكنولوجيون يبلم اير ديفنس سيستم ناتهم كابتو زقبوت نيتو زبال 5% تراي زلو سلمنتاي كسع كندزي تعبيت يحزلو تيلكا بهليو بريزنت سياس اني لك زاربكم اتس جست ابهلهم سلو زلو يخاطب لا تغلبر عقم سلو زلو ما يكون عقم اللي كاخذ مكاحكو حدا نغري كم زنا يزياتهم تعبيت ناي راشا كما يزاربون يمزلو تزلع على بعلم نيكولا رواصوار كلو زبزحن زحيل نيكولا رواصوار زلو بعلم راشا سلازي كم كحوز قبو كعبي زقبو ناي تعبي زربك زارب زقبو راشا ميرو بتصاري اوروبا ولا حنتي بلو جرمن بفلاي ولا حنتي بلو فرانس كلتميت 300 سخونه له عبد انجليز كم تكو سخول دي هيكلن كالارسي شدش شحن زلوا هاجر يوم زمكو زلوا ስለዚህ እዚህ ኻት ኣብ ኤሮፓ ብጣዕሚ ስቃት ይስማዓካ ዘበለኒ ምክንያት of confrontation with the US, but frankly speaking, I think there'll be more such strikes, and there will be still as little evidence as now that the US forces are really directing the strikes or taking any kind of active part in launching the missiles. Which you say is none. So from what I gather from what you're saying is that they're playing to a domestic audience. Then how concerned should the West, should the US in this case, be about warnings like this then? Well, look, Putin is issuing such warnings pretty much every week. We keep hearing about nuclear missiles, changes in nuclear doctrine, but what he does, what his forces are doing, is pretty much the same. He's striking mostly civilian targets in Ukraine with long-range artillery. I'm certain by now we pretty much know what could be the response in terms of purely military methods. I don't think that Putin has anything more, any more surprises up his sleeve. What we've seen recently is very suspicious fires which look like acts of sabotage in the European Union. I think that if Russia really wants to show that it's very serious in responding, we may presume, or we can surmise that eventually there will be some kind of Russia-linked saboteurs that may try to blow up something in the US. That could be a possibility, but I do not think it will ever stop أتزيوم ستة وأنا أريكو جريميت بلني نزيوم السماعة كم تزبلكم مليسكا سكات السماعة كابتر أشاد الزاربو نزيوم السماعة كيها سكات السماعة انتي يلي لاحت يا تسكي انتي قال زخون قبر ما تستاك قبر خل
نيوروبا قديفوس انتايم زارب زلو من البات بأمريكا خيرو أن نيوكلر دوكترين كغير يبلا له بقى تهديديو my goodness هذا سب كم قبل سب هذا سبسي بزح أسوارن حيلن انتلو أمنا تأسوار كتك عمليا تحرير لك سكعت كسمع كيبلو زيهم سبات جن مكلا خلوا نعوز خون ويون أنصارنا تزخون ونكو زي باللوميا سلازي التعبيد درجة أبتي ميديا زلو كتريو خلها دسم بالدرجة يبتحي زلو هذا دقريو ولا بعين وتدرنا كرا خلو انتها تقبر زلك نسألها نيعك زي مرأي نسألها كتتحتو خمزي بالكا نسألها كتبقششو خمزي بالكا معناته at the end of the day هذا قاكو دغاكا غليو تي سراويت ناتهم دما نريا لنا كل كالكوليشن نا امريكا نا اوروبا نا يوكرين كم زي تصبي ونيرو راشيا بتي قطبا قدات رايت قطبا ناتهم اب حنت غزي فركشكش قبل وتهدروا عمناتهم دما نا يوكرين تتكيما ملو اسلطنو هيبما كاب 2014 كساب 2022 صبق زخونه سلطنا زهبو سراويت ملو كسا عنقرو زعطو سلازي نبري قلطيفو لوط خمصالهم زخل كوينو يسمام نيرو سينير كالكوليشن اتم راشيا نع كامراي يزمص كونتاتيو حساب حج دما اتمن عاقل اتمقشاشن يقصلالو ادين ددايغن از كونتات زي نابي غصو كخيدن تريلكا راشا ملو عقمي زلوا ولا ون نامني كولر كي كذا بتخال عينت اسوارات لعليوم افابريكاتات اسوار تفرزلا تجي دما اوش تحصير غزي دما سمين كوريا ابديل غيرو سمين كوريا معات مخازننا اسوار زلوي حزبنا دما اب حصير غزي اورغنايز كغبر زغلي معناتو بعد سمين كوريا بعد إيران تزبم بقليل أورجنايز كون زغل سبي نابز جالس كان تهريل كاب خيط غلي إيفن سراويت كباكم زغلني بزح سراويت كتباكم تخل ن راشا يمز زارب زلو سمين كوريا سلام تاي كذا أبي تسقطناتهم بكل من قد تخبيبهم نيرون من مجمع ما تنفسر غيبهم سلزلو هديهم لون الراشا سلدفكروا يكونون بكله بجابان بدبوب كوريا بأمريكا بقلمله بكلهم عقلهم تسيبهم نيرو بقدام بقلن هجيكن راشا كل زاد ليكم كبكم يلاتم الله سلازي كم عينت حجزهم نزل كل عينت حجز كجبروا له دلوات كم زخون خلقت كل لك that's why دما تي مقيارنا حالتات زو كل نزار بزلنا نيرترا عب ترجم زلو كنتاتنا نزلنا اكستريم لعب ترجم زلو كنتات سلامتاي ايرترا حنت كابتن بفلو عصوان كبان بزح بدهات زقطما سالا زنخست سالا كل نغراتا إذا أقدر فيزياك سمع كله every time نجيركم it just touches me a lot. أرجوك نردو زلنا أتمدرخ أزيو تقياري بداهي مدرخ كم زخوني بدرجة علم تزلع على ترزي تاريخ بتاريخ تبعه كم زع عينة ريكورد كوينو كم زع عينة متفنان كم هجي استوصلنا حيلتات يوم يزفاتوا نيرم لما جن أبزع جنبارات يزولت مفتات سلازي نبي حق السجاز زفتريو إيرتراجن كابتك ولا حتى أمريكا كمتي ببلي أساس يا نبي إيرترانات أمتت توكسع زنبرتين تلاقص زنبرتين إيرترا كابتس قدايزي نخطوات زلع على عدل يزلوا بسوان زماناته أمريكا attention ناتا أب active war أب كالو كينات أب كالس أجمع بقى تتساتف سلزلا نيرترا كل زين ريزلنا تبغنا جريو مليو خاص تبغ يكبر الله of course جن كينات على متيو إيرترا تبغ كينا كنبلا ينخلينا كينات ما نمتبغ يكونن كينات ولا كابغازير يهلو أجمع كل جزء هذا سبيز موت أب كينات مسكين يزم موت أب كينات سلزي كينات ما نمكدولي يكلني راين تايو ولا تجزي السلام نيرترات عمواصل زي نبره
ስለዚ ሓደ ግዜ እቲ ኩነታት ትቀያየር ከሎ ወላ ካብቲ ሕማቅ እውን ክትከስብ ትኽእል ኢኻ እስካ እዚኣ ስምዕዋ ከም ወትሩ ብሉፅ ዝኾነ ትምህርቲ ዘለዋ ቪድዮ እያ ደረጃ ናይ ሃልቂ ክትግብት ትኽእል ኢኻ ቢልዮናት ይኮነስ ትሪልዮናት እውን ክትገብር ትኽእል ኢኻ ሕጂ ንቻይና ትጥቀመላ ነቲ ዕብለላ ክረጋገፀሎም ምእንቲ ኣብዘን 30 ዓመታት ግን ኣንጻር ትደለይዎ እንዳሓለምዎን ቻይና በሎ ኮይላ ወፅያ ቻይና ሎሚ ብቁጠባ ብወታደራዊ ሓይሊ ቴክኖሎጂ ብተፈላለየ ካልእ መለክዒታት ቀዳመይቲ እያ እንተተባሃለ ምግናን ኣይኮነን ኣብዚ መፅእ 10-20 ዓመታት ከዓ ቻይና ናበይ ገፃ ክትከይድ ኣሜሪካ እውን ናበይ ገፃ ክትከይድ ካልኦት ናይ ኣሜሪካ ማሓዙት ዝበሃላ ናበይ ክኸዳ እንድሕር ኢልካ የለን ሕጂ ሽፍት መፅእ ኣሎ ሕጂ በጨቅ ዝብል ዘሎ ኣካይዳታት እንድሕር ርኢናዮ እምበኣር ስግኣትና ቁፅሪ ሓደ ስግኣትና ቻይና እያ ስለዚ ኮንቴይንመንት ናይ ቻይና ብኸመይ ተብሎ እዚ 10 መዓልቲ 20 መዓልቲ ገብር ደውዝዎ ዘለዎ ሓድሽ በቲ ወረቃቶም ኣይትሪአና ፌር ኮምፒቲሽን ይብለካ ሸጠፍ እዩ ኮምፒቲሽን ዝበሃላ ይኣምንን እዮም ኮምፒቲሽን ዝበሃላ በእምሮም ኣይሰርሕን ዚሮ ሳሚ ኣብ ኣንጎሎም ዝሰርሕ ስለዚ ንቻይና ክቅርቅርዋ ክእሉ ኣለዎም ከመይ ገይሮም ክቅርቅርዋ ኣጋጣሚ ሕጂ ናይ ቻይና ናይ ሩስያን ከዓ ብዲፎልት ድዩ ብዋና መድት ንክልቲኦም ዝቀነዐ መጥቃዕቲ ይረኣዮም ስለ ዘሎ ናይ ክልቲኦም ምትሕብባራት ንርኢ ኣለና ንበል ኣንፈታቱ ኣለና ዩክራይን ምስን ግዳይን ጥራይ እዩ እዚ ዓብይ ርእስቲ ይኮነ ዩክራይን ኣብ ውሽጢ ከምዚ ኣመሰለ ግሎባዊ ዓለማዊ ለውጢ ብፍላይ ኣብ 30 ዓመታት ዩኒፖላር ስርዓት ምስርቲ ኢና ኢሎም ጀመርዎ ዝፈሸለ ኣጀንዳ ንዕኡ ከመይ ገይሮም ዝፀጋግንዎ ተመሊሳ ካብ ጉዳይ ግን ናብኦም ክትመፅእ ኣለዋ ዝወዳደሮም ኩሉ ይብሉን ዓለም ክግብትዋ ኣለዎም ዘደለይዎ ነገር ኣብ ደለይዎ ሰዓት ክወስዱ ክእሉ ኣለዎም ረግፆ ደለዩ ክረግፆ ክእሉ ኣለዎም መወዳደርቲ ዘይብሎም ክነብሩ ክእሉ ኣለዎም እዚ ኩነታት ንከምኡ ደፍቅድ መስል ሕልሚ እየ ትብላና እዚ ኩነታቶም ክፈልጡ ስለ ባህጊ ናይ ውሽጦም ስምዒት ጥራይ ከረጋግፁ ስለደልዩ ክርድዎ እውን ክእሉ ድዮም ዳሂልካ ይርድዎነ ዝወረቐቱ ዝጨሞ ዘለዉ ሓደሽቲ ስትራቴጂታቶም ገልፅ እዮም ዝጨሞ ዘለዉ ናታቶም ናይ ቅመራ ጌጋ ንረጋገፅ ጥራይ እዩ ብኡ ከዓ ክፈጥርዎ ዝኽእሉ ዕንደራን ናይ ዕንደረኦም ሳዕቤናትን ዝንሪኦ ዘለና እምበር ረጊኦም ሓሲቦም ዘይከውንን ዝኸውንን መሚዮም ንዓለም ርግኣት ክፈጥሩላ ክእሉ እዮም ወይ ሰላም ከምፁላ ክእሉ እዮም ረሃባ እውን ከምፁ ክእሉ እዮም ኢልካ ይትሓስብና ናይ ሓደ ድራር ትምንዝእ ናይ ሓደ ምሳሕ ትምንዝእ ነዚ ትጭልግም ነዚ ትረግፅ ናይ ጫካ ስርዓት እዩ ናይ ጫካ ስርዓት ከዓ ባህሊ ናይ ኣተሓሳስባ ተመስረተ እዩ እዚ ሕጂ ንሪኦ ዘለና ተወዲኡ ዝሕል ኩናት ኣብ ቅዕር ተባሂሉ ኣጋጣሚ ከዓ ምስ ናይ ናፅነትን ኣጋጣሚ መፅኡ ኮን ኮን ዓለም ተቀይራ ስለዘላ ሕጂ ናብ ዝሓሸ ክንኣቱ ኢና ዝበልናዮ ዘን ሓለፋ 30 ዓመታት ዝረአናዮ ንዚ ናይ ትማሊ ናይ ጃንዳ ኩን ናይ ካልኦት መጋበሪኦም ኣብ ከከባቢኡ ተፈጢሩ ዘሎ ዘይርግኣት ናታቶም ቀንዲ ጠንቂ ካልእ ምክንያት ኣለዎ ኢልካ ትዛረቡ ናይ ትኽእል ኢና መጋበርያ ዝበልዎ ዝገብር መክሰብ ኣለኒ ዝብላዕ ኣለኒ ዘብላ ኣለኒ ዝበሃል ከምዚ ናይ ወያነ ዓበይቲ ካድረታት ዝብልዎ ፀፊዑ ቅርሺ እንታበካ እንታይ ይበድለካ ምስኣቶም ትኸይድ ተፀፊዕካ ቅርሺ ትወስድ ትብል ከምኡ እናበለ ምስኦም ትኸይድ ኣሎ ከይድ ክትብል ትኽእል ኢኻ ኣብ መወዳእታ ግን ናይዚ ናይ ዓለም ሰላም ዘርግ ዘሎ ቀፃሊ ህውኮታት ዘምፅእ ዘሎ እንታይ እዩ ጠንቁ ካበይ ዝብገስ ዘሎ እንታይ ኢልካ ናባተባት እዚኣ ሕጂ ዘላ ኩነታት ኣብ ከባቢና እንታይ ፅልዋ ኣለዎ እዚ ሒዞሞ ዝፀንሑ ናይ 30 ዓመታት ስትራቴጂ ፋሕፋሒሉ ተባታትን እዩ ሕጂ ብመንገዲ ዩክራይን ገይሮም ንሩስያ ክስዕርዋ እዮም ኩሉ ነገር ክውድዎ እዮም እንዳኢልካ በየናይ ዓቕምን በየናይ ሎጂክን ከምኡ ክኸውን ይኽእል ፅባሕ ንጎ ንቻይና ኮንቴይን ዝገብርዋ ተገጊሶም ወይ ክንቅርቅራ ኢና ክንድርታ ኢና ንቻይና ኢሎም ዝገብርዎ ፀወታ የዋፃፅኦም መስል በየናይ ሎጂክ ከምኡ ኢልካ ትሓስብ ትኽእል እዚ ክፈጥርዎ ደልዩ ዘለዎ ፓሲፊክ ኣብ ዝተፈላለየ ከባቢታት ሓንሳብ ምስ ህንዲ ንህንዲ ምስ ቻይና ተጋጭዋ ንህንዲ ምስ ፓኪስታን ተጋጩ ህንዲ ተምፅእ ምስ ጃፓን ምስ ኣውስትራልያ ምስ ደቡብ ኮርያ ኣጋጣጢምካ ሓደ ኣላያንስ ትፈጥር ኣብ ፊሊፒን እንታይ ትገብር ኣብዚ እንታይ ትገብር ናይ ዝጠፈሸ ምህዞ እየ ዝብላለ ምስ ጠፈሸ ሰብ ምህዞ በዝን በትን ጣበብ ናበይ ገፃ ክትከይድ ትኽእል ኣሜሪካ በዚ ሕጂ ዘላቶ ኸ እዚ ኩሉ ዝኸሰረቶ ክሳራ ከተምልሶ ትኽእል ድያ ኣሳት 32 ትሪልዮን ዕዳ ዘለዎ ሃገር ሃብቲ እየ ዝብል ዘሎ ዶላር ዝቐጠልያ ወረቐት እናሓተመት ዝርግሕ ዘሎ ቁጠባ ናበይ ገፁ ከይዲ ፅባሕ ንግሆ እዚ ሕጂ ዘርእዩና ዘለዉ መንገዲ ናይ ዩክራይን ዘሎ ኤግዚቢሽን ናይ ወታደራዊ ኣፅዋር ናበይ ገፁ እንታይ ዕላምኡ ጌርካ ተሪእኻዮ እዚ ሕማም እዚ ክሳብ ዘይተዓገሰ ኣብ ከባቢና ኩን ወፃእ ካብ ከባቢና ብዙሕ ነገር ክንፅበ ንኽእል ልዕሊ ኩሉ ግን ንርግኣትናን ንሰላምናን ንራህዋናን ስትራቴጂና ፈሊጥና ንሰርሕ እዚ ውድሆታት እዚ ግን ተርፍ ኣይኮነ እዚ ውድሆ ዘሎ መዓልቱ ናይ ብሓቂ ዘገርም ዘረባ እዩ ቅድሚ እዚ ዘረባ እዚ ኣብ 2023 ዝተዘርበ እዩ ኣብዚ እዋን እዚ ነፍሲ ወከፍ ካብዘን ዝብለን ዝነበረ ኣብ ግብሪ ንሪአን ኣለና
መመሊሰን ካገኒነን እቲ ኩነታት ናይ ዩክሬን ድዩ እቲ ናይ ኣሜሪካን ኤውሮጳን ኣካይዳ ድዩ ቁጠባዊ ድዩ ወተሃደራዊ ድዩ ኩሉ እቲ ዝብሎ ዝነበረሲ ኤግዛክትሊ ካብቲ ንሱ ዝበሎ ብዝተጋነነ መንገዲ ክፍፀም ንሪኦ ኣለና ስለዚ ናይ ብሓቂ ዘገርም ስትራቴጂ ብጣዕሚ ፅቡቅ ዋጋ ዘኽፍል ስትራቴጂ ግን ዋጋ ከፊሎም ግን አይ ቲንክ ኤርትራ ኣብቲ ዝበለፀ መድረክ ክትህሉ ከም ዝኾነትን ዝበለፀ ዕድል ከጋጥማ ከም ዝኾነን ኣብ ዝቕፅል ቪድዮናተይ ድማ ብሰፊሑ ብዛዕባ ክዛረብ እየ ምስቲ ናይ ጥልያን ኣብ ኤርትራ ኤሮሞ ዘለዎ ድማ ብሰፊሑ ክንዛረበሉ ኢና ናይ ሎም ኣርእስቲ ኣብዚ ኩድየ ፕሊስ ላይክ ግበሩ ሰፖርት ግበሩ ነዛ ናተይ ነዛ ንእሽተይ ለበዋ ድማ ከም ወትሩ ለበዋ ከያብ ገትፈኩም ኣይዘለ ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ ኣብ ኤውሮጳ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይመሕፅነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳ እምበር ኣብኡ ኮፍ ብምባል ጥቕሚ የብሉን ስለዚ ኣብ ዝተፈላለዩ ኣሰት ክላስስ ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና ዳይቨርሲፊኬሽን ስለ ዘድልየና ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕርዩ ክንስጉም ክንመሃርን ክንፈልጦ ክንብገስ ኣለና ብዙሕ ዕድላት ድማ ክኸፈቱ እዮም ንጠቀመሎም ንዑ ክሕግዝ